أعوذ بالله من الشيطان الرجيم. بسم الله الرحمن الرحيم. رب اشرح لي صدري ويسر لي أمري واحلل عقدة من لساني يفقهوا قولي. ናይ ሎሚ ርእስትና ኢድሪስ ዓለይሂ ሰላም መን እዩ ድብል። ታሪኽ ኢድሪስ ዓለይሂ ሰላም ናይ ሰማይ ጉዕዞኡን ድማ ከመይ ከም ዝመስል ክንርኢ ኢና። ኣብቲ ግዚኡ ኣቦና ኣደም ዓለይሂ ሰላም ድሕሪ ምማቱ 15 ክፍለ ዘመን ማለት 1500 ዓመታት ኣቑፂሩ እዩ ነይሩ። ናይ ደቂ ኣዳም ብዝሒ ቁፅሪ እኳ እንተወሰኸ ኣብ ናይ ደቂ ኣዳም ክሳብ ሕጂ ግን ዝኾነ ዓይነት ናይ ኩፍሪ ምንቅስቃስ የለን። ሽዑ ዘመናት ኩሉ ደቂ ኣዳም ንኣላህ ንበይኑ እዮም ዘምልኽዎ ነይሮም። ሕጂ ግን ቁሩብ ኣተሓሳስቦም እናተቐየረ መፂኡ። ሰይጣን ድማ ቁሩብ ድምፂ ሙዚቃን ከበሮን ተሓጊሱ እዩ ከንሸራርቶም ጀሚሩ ዘሎ፣ ከምቲ ብዝሓለፈ ትምህርቲ ከም ዝረኣናዮ። ናይ ሕጂ ጋሻይ ከፋልጠኩም። ነቢዩላህ ኢድሪስ ዓለይሂ ሰላም ወይ ከዓ ኢኖክ ሄኖክ ይበሃል። ሻድሻይ ወለዶ ኣደም ዓለይሂ ሰላም እዩ ነይሩ። ነዊሕ ጽቡቕ ትርኢት ዘለዎ ምዕሩግ በዓል ጭሕሚ ዕጉስን ውርጹጽን ነቢ ዝነበሩ ኮይኖም ነዊሕ ሰዓታት ስቑጣ ዘሐግሶም ሰብ እዮም ነይሮም። እንተ ደኣ ተዛሪቦም ድማ ሕክማን ውርዝይናን ዘለዎም ሕጽር ዝበለ ዘረባ እዮም ዝዛረቡ ነይሮም። ነቢይና ኢድሪስ ወይ ከዓ ሄኖክ ንመጀመርያ ግዜ ብቀለም ምጽሓፍ ዝጀመሩ ንሶም እዮም። ንመጀመርያ ግዜ ክዳን ሰፍዮም ብምኽዳን ዝጀመሩ እውን ኢድሪስ ዓለይሂ ሰላም እዮም። ኩሉ ግዜ ክዳን ክሰፍዩ ከሎ ብታ መርፍእ ኣብ ዘእትዋን ዘውፅዋን እዋን ሱብሓነላህ ይብሉ ነይሮም። ኢድሪስ ዓለይሂ ሰላም ንመጀመርያ ግዜ ሰራዊት ፈጢሩ ወይ ኣርሚ ፈጢሩ ኣንጻር ህዝቢ ቃቢል ምእንቲ ፍትሕን ርትዕን ዝተዋግአ ነቢ እዩ ነይሩ። ብዘይካ እዚ እውን ኣላህ እቲ ናይ ኮኸብ ፍልጠት ብዛዕባ ስነ ፈለክ ኣምሂርዎ እዩ። ናይ ፍልጠት መፍትሒ እውን ኣላህ ሂብዎ እዩ። ኣብ ዘመኖም ዝነበሩ ሰባት ብዛዕባ ጸሓፋ እውን ይምህሮም ነይሮም እዩ ሰይድና ኢድሪስ ዓለይሂ ሰላም። እታ ሃገር ባቢሎን እያ ትበሃል ነይራ። እቲ ዘመን ግን ናይ ስልጣነ ወርሒ ቅልቅል ቅልቅል ኣብ ዝብለሉ ዝነበረ ዘመን እዩ ነይሩ። ናይታ ከተማ ህዝቢ ድማ ንሽርክን ፈሳድን ብልሽውናን ገና ፍሬሽ ስለ ዝኾነ ኢድሪስ ዓለይሂ ሰላም ካብዚ ተግባራቶም ንክቁጠቡ እንተመኸርዎም ብጀካ ውሑዳት ሰባት ኩሉ ሰብ ኣቕቢጹ እዩ ኣብ ምጽማም ክጸንዕ መሪጹ ሰይድና ኢድሪስ። ድሕሪ ብዙሕ ህልኽ ኣወዳእ ናይ ዳዕዋ ግዜ ኢድሪስ ዓለይሂ ሰላም ነታ ሃገር ገዲፎም ናብ ካልእ ቦታ ምስዳድ ወሰኑ። ውሑዳት ሰዓብቶም ምስ ኣማኸሩ ምንም እኳ ሃገር ገዲፎም ንምውጻእ ቁሩብ ዘይተፈትዎም እንተነበረ ብናይ ኢድሪስ ዓለይሂ ሰላም ልሳነ ርቱዕነት ብሓሳቦም ክሰማምዑ ግን ክኢሎም እዮም ነይሮም። ኢድሪስ ዓለይሂ ሰላም ካብ ከተማ ባቢሎን ማለት ሰዓብቶም ሒዞም ይውፅኡ እምበረ ድሕሪ ነዊሕ ጉዕዞ እታ ኣብ ኣፍሪቃ ናይ ቀደም ናይ መጀመርያ ከተማ ዘለዋ ግብፂ ኣብኣ እዮም ኣትዮም። ገና ናብታ ከተማ እቱ ምስ በሉ ድማ እዮም ህዝቢ ኣኪቦም ንሰባት ናብ ኣላህን ናብ ጽቡቕ ስነ ምግባርን ክመፁ ከም ዘለዎም ዳዕዋ ዝጀመሩ። ኣብ መንጎ እውን ናብ ሻም፣ ሱርያን ከባቢ ናብ ፍልስጤን ብምኻድ ንብዙሓት ሰባት ናብ መንገዲ ኣላህ ይጽውዑ ነይሮም። ይኹን እምበር መንበሪኦም ግብፂ እዩ ነይሮም ዝመርፁ። ኣብኡ እውን ደቆም ዝተፈላለዩ ዓለማውን ኣዲናውን ኣኺራውን ትምህርቲ እውን ይሂብዎም ነይሮም እዮም። ኣብ ናይ ኢድሪስ ዓለይሂ ሰላም ዘመን ኣብ ዓለም ዝነበረ ቋንቋታት ማለት 72 ዝኸውን መልኩ ነይሮም። ናብ ዝደለይዎ ብምኻድ ድማ መታን ዳዕዋ ክገብሩ ኣላህ ስብሓነ ወተዓላ ኩሉ ቋንቋታት ኣፍሊጥዎም ነይሮም። እዚ ከምዚ እንዳነበለ ድማ ኢድሪስ ዓለይሂ ሰላም ዕድሚኦም 865 በፂሑ። ኣላህ ድማ ከምዚ ክብል ንኢድሪስ ዋሒ ኣውረደሎም። ኣብ ንሓድሕዱ መዓልቲ ወይ ከዓ ኣብ ነፍሲ ወከፍ መዓልቲ ደቂ ኣዳም ኩሉ ዝሰርሕዎ ዝኣክል ኣጅሪ ንዓኻ ክጽሕፈልካ ኢልዎም። ኢድሪስ ዓለይሂ ሰላም ዕድሚኦም ንኽውስኸሎም ብዙሕ ካልእ ጽቡቕ ንኽሰርሑ ኣዝዩ ድሌትን ዊንታን ሃሪርዎም። ይኹን እምበር ድሌቶም ኣብ ትምኒት ጥራይ ክግድብዎ ኣይደለዩን ነይሮም። ሓደ መልኣኽ ወይ ከዓ ሰሓባ ሳሕብ ነይርዎም ማለት እዩ። ንሱ ናብ ኣላህ ንክወስዶም ኣላህ ኣብ ልዕሊ ዕድሚኦም ንክውስኸሎም ክሓትዎ ከለዉ እቲ መልኣኽ ድማ ኣብ መንጎ ክልተ ክንፊ ሒዞም ኣየር እንዳሰንጠቐ እዩ ናብ ሰማይ ጉዕዞ ጀሚሩ ምስኦም። እቲ ሰማያት በቲ ናይ መልኣኽ ክንፍታት እናበረረ ድማ ብሓያል ፍጥነት ኣብ ቀዳማይ ሰማይ በጽሑ። ካልኣይ፣ ሳልሳይ፣ ራብዓይ ሰማይ ምስ በጽሑ መልኣከ ሞት ማለት መሊከል ሞት ናብ ምድሪ እናወረደ ይረኽብዎ እሞ ንኢድሪስ ዓለይሂ ሰላም ዝሓዘ መልኣኽ ንመሊከል ሞት፣ መልኣኽ ሞት ደው ኣቢሉ ናይ ኢድሪስ ዓለይሂ ሰላም ዕድመ ክንደይ ከም ዝተረፎ መዝገብ ዶ ክርእየሉ ይሓቶ። መሊከል ሞት ወይ ከዓ እቲ መልኣከ ሞት መዝገቡ ርእዩ ኢድሪስ ኣበይ ኣሎ ይብሎ። እቲ መልኣኽ ትቕብል ኣቢሉ ድማ ኣብዚ ኣብ ክንፈ እዩ ዘሎ ይብሎ። መልኣከ ሞት ወይ ከዓ መሊከል ሞት ድማ ይግረም። ሕጂ እኳ ናቱ ቆጸራ በጺሑ፣ ናብኡ እየ ዝኸይድ ዘለኹ። ኣነ ዝገርመኒ ዝኣኽ ኣላህ ናብ ኢድሪስ ኪድ ኢሉ ልኢኹኒ። ሩሑ ድማ ኣብ መበል ራብዓይ ሰማይ ኬድካ ኣውፅኣ ምስ በለንስ ገሪሙኒ ነይሩ። ምኽንያቱ ኢድሪስ ኣብ ምድሪ እናሃለወ ከመይ ኢሉ ኣላህ ካብ ራብዓይ ሰማይ ሩሑ ንኸውፅእ ኣዚዙኒ ይብል ነይረ። እቲ መልኣኽ ቁሩብ ንኽጸንሕ እናሓተቶ፣ መሊከል ሞት ድማ ሕጂ ሩሑ ንኸውፅእ ኣብዚ እየ ሞት ዝተኣዘዝኩ፣ ኣብዚ እየ ዘውፅኣ ኢሉ ኢድሪስ ዓለይሂ ሰላም ኣብታ ዝተወለደሉ ኣብ 865 ዓመቶም ኣብቲ ናይ መልኣኽ ሕቑፉ እንከለዉ ሩሖም ኣብ ራብዓይ ሰማይ ወፀት። ነዚ ኢኻ ኣላህ ኣብ ሱረቱል መርየም ከምዚ ዝበለ፣ ብመጽሓፍ ኢድሪስ ወይ ከዓ ሄኖክ ዘክር፣ ንሱ ሓቀኛ ነቢ እዩ፣ ናብቲ ዝዓበየ ቦታ ድማ ኣልዒልናዮ ይብል ኣብ ሱረቱል መርየም። ሕራይ እምበኣር ንሎሚ ኣብዚ ኣኽልና፣ ኣብ ቀጻሊ ክሳብ ንራኽብ ድማ ሰላሙ ዓለይኩም ወራሕመቱላሂ ወበረካቱ።